ሰማዕኩ ዘስምዕ ምዕግርጋራት ይገብሩ። ካብ ውሽጦም ንሳቶም ምስቶም ኣብቲ ቦታ ቅድሚኦም ዝጸንሑ ሰባት ዘመሳስል ከም ዘይብሎም ስለ ዝኣምኑን ንኻልኦት ብዓይኒ ምትሓትን ንዕቀትን ስለ ዝጥምቱ፣ ድላዮም ንምርካብ ምስ ካልኦት ሪጋ ተሰሪዖም ምህላዎም ክእመን ኣብ ዘይክእል ነውጺ የእትዎም። ብዝኾነ ዋጋ ሪጋ ከይገበሩ ዝደለይዎ ንምግባር ድማ የዕገርግሩ። ራብዓይ፣ እቲ ዝደለኻዮ ከይረኸብካ ናይ ዘይምዕራፍ መንፈስ ቀጺልና ኣብ እንርእዮ ባህሪ ናርሲስት ኣዝዩ ይንጽር። ግዳይ ኮንካ ምውሳእ። ንዘጋጠመካ ንእሽቶ ናይ ህይወት ፈተና ወይ ተራ ኣጋጣሚ ኣጋኒንካ፣ ኣብ ነፍሲ ወከፍ ዘረባኻ እናጠቐስካ፣ ወጽዓ ኣብ ልዕሌኻ ከም ዝተፈጸመ፣ ንስኻ ንበይንኻ ዘይስገር ከም ዝሰገርካ ወይ ዓወትካ ክጽምበለልካ ወይ ድማ ዝደለኻዮ ነገር ካልኦት ክገብሩልካ ኣድህቦ ንምርካብ ናይ ግዳይነት መንፈስ ተርኢ። ስምዒት ግዳይነት ብዙሓት ዕላማታት ንምውቃዕ ናርሲስት ዘርእይዎ ካልእ ባህሪ እዩ። ንምብላጽ፣ ፈተነ ሰጊሩ ዝተዓወተ ንምምሳል፣ ልዕሊ ሰብካ ሓደ ሽግር ከም ዘሕለፍካን ጼርካዮ ትኸይድ ከም ዘለኻን ንምምሳል፣ ሓያል ሰብ መሲልካ ንምርኣይ፣ ኣድህቦን ኣቓልቦን ካልኦት ንምርካብ፣ ወዘተ ከምዚኦም ዝኣመሰሉ ብዙሓት ምኽንያታት። ኤረና። هنا إذاعة إرينا الدولية. ሓምሻይ፣ ካልእ ንኸባቢኦም ኣዝዩ ሓደገኛ ዝኾነ ባህሪ ናርሲስትስ ሕርቃን፣ ቁጥዐን ነድሪ ዘለዎ ሕራነን እዩ። ዝበዝሑ ግዳያት ባህሪ ናርሲስት ወለዶም ዝኾኑ ህጻናት ንሓካይም ስነ ኣእምሮ እናንፈርፈሩን ባህረሩን ዘካፍልዎ፣ ቁጡዕ ኣቦ ወይ ኣደ ኣብ እዛኖም ዝጨደሮን ካብኡ ሓሊፉ ኣብ ልዕሊኦም ዘውረዶ ኣካላዊ ማህሰይትን እዩ። እቲ ነውጺ ኣእምሮ ወይ ትራማ ንምሉእ ህይወቶም ዘሰንዮም ሽግር ምዃኑ ድማ መጽናዕትታት ስነ ኣእምሮ የረጋግጹ። ናርሲስት ብቐሊሉ ዝቑጥዑን ዝንድሩን ካብ ምዃን ሓሊፎም ዘሰንብድ ናይ ሕራነን ሕነ ምፍዳይን ስምዒታት ዘርእዩን ኣካላዊ ማህሰይቲ ከውርዱ ድሕር ዘይብሉን ነብሶምን ሕርቃኖምን ክቆጻጸሩ ዝሽገሩ ሰባት እዮም። ሽዱሽተ፣ ቅንኢ። ቅኑዕን ሕማቕን ቅንኢ ዝበሃል ሰሚዕና ኣሎና። ቅዱስ ቅንኢ ከምቲ ተዓዊቱን ሓሊፉሉን ዝበልካዮ ሰብ ንምዃን ዝሓድረካ ኣባራታዒ መንፈስ ብስራሕን ጻዕርን ክኸውን እንከሎ፣ ናርሲስት ቀናኣት እዮም ክበሃል ከሎ፣ እዛ ቃል ትርጉማ ክሳብ እትስሕት ናብ ካልእ ጫፍ እዮም ዝወስድዋ። ናርሲስት ብዓወትን ጽቡቕ ናብራን ካልኦት ጥራይ ኣይኮነን ዘጸልል ቅንኢ ዝስምዖም። ተቐንኣለይ ዝብል መንፈስ እውን ዝዓበየ ሽግሮም እዩ። እታ ቅንኢ ንብላ ንብርቲ ስምዒት ወዲ ሰብ ኣብ ኢድ ናርሲስትስ ምስ ወደቐት ሓደገኛ ውጽኢት ተምጽእ እያ ትኸውን። ናርሲስት ብዓቕሚ ይሓልፈኒ እዩ ንዝብልዎ ሰብ ምህላዉ ክሳብ ምኽሓድ ይበጽሑ። ስራሕን ዓቕምን እቲ ሰብ ጥራይ ዘይኮነ ኣካሉ ካብ ቅድሚኦም ክስወር ይደልዩ። እቲ ካብኦም ንላዕሊ ብዓቕሙ፣ ጽባቐኡን ክእለቱን ሓሳቡን ክረአ ዝኽእል ሰብ ከም ዘየሎ ናይ ምቕባል ስምዒት ናርሲስነት፣ ሕሉፍ ነብሰ ምፍታው ስለ ዘላቶም፣ እቲ መግለጺ ፍጹም ብልሒ፣ መንፍዓት፣ ጽባቐን ግርማን ካልእ ብሉጽ ተጠማቲ ትዕድልትን ባህርን ካብ ምዃን ዘውርዶም፣ ንሳቶም ጥራይ ከም ዘይኮኑ ዝነግሮም፣ ንዝነበርዎ ቦታ ክትክእ ተኽእሎ ኣለዎ ዝብልዎ ሰብ ንኽኣልይዎ ወይ እውን ከጥፍእዎ ክንዲ ዝወሰደ ርሕቀት ይኸዱ። ሰበ ስልጣንን ወነንቲ ገዚፍ ንዋይን ምስ ዝኾኑ፣ ራእን ዓቕምን ዘለዎም ሰባት ይሕቅቑ፣ ይጨውዩ፣ ይቐትሉን የጥፍኡን እሞ፣ ነቲ ብጽባቒኦም ዝዓንዘዘን ዝሰግደሎምን ከጠቕዓሎም ዝኣከብዎ ዘይረብሕ ጉጅለታት ጥራይ ቦታ ይህቡ። ኣብ ስድራ ቤት እውን ተመሳሳሊ፣ ናርሲስትስ ምስቲ ዘምልኾ ውሉዱ ወይ እውን ሓፍቱ ወይ ሓዉ ጥራይ ዝምድንኡ ይሕሉ። ውድቀት ብመንገዱ ዘይከዱ ወይ ንዘረብኡ ዘይሰምዑ ኣባላት ስድራ ቤት ኣብ ምፍሓስ ጸሓያ ትዓርቦ። ሻውዓይን ናይ መወዳእታን። ሓደ ካብ ጉንናት ባህሪ ናርሲስት ፓራኖያ እዩ። ሰባት ይጸልኡኒ፣ ሕማቕ ፈድዮምኒ፣ ወይ እውን ኣዝየ ገዳሲ ሰብ እየ ዝብል ናብ ጽላለ ዘድሃበ ስምዒት። ስምዒት ገለብትነት። ኣዝዮም ተጠራጠርትን ፈራሓትን ኮይኖም ኣብ ልዕሊ ዝኾነ ኩነታትን ሰብን ዘየለ ጥርጣረ ስለ ዘሕድሩ ፓራኖይድ ማለት ናብ ጽላለ ክሳብ ዝስርሑ ርግኣት ውሽጢ ይጎድሎም። ኩስቶ ኣይፈትወንን እዩ። ንመልክዐይን ዓቕመይን ኣይኣምነሉን እዩ። ይጸልኣኒ እዩ። ይቐንኣለይ እዩ። ነዛ ዘለኹዋ ቦታ ይጠማመታ እዩ። ስለዚ ከይቀደምኒ ክቕድሞ ዝመስል ከዕብዶም ዝደሊ ጥርጣረታትን ፍርሕን ይሓድሮም። ኩሉ እቲ ዘለዎም ፍርሕን ዘማዕብልዎ ጥርጣረን ድማ ከምቲ ንሳቶም ንኻልኦት ዝሓስብዎን ዘለዎም ሰይጣናዊ መንፈስን ሰብ ይሓስበሎም ከም ዘሎ ስለ ዝሓስቡ ውሽጣዊ ራዕዲ የሳቕዮም። ፓራኖያ ናርሲስት ንጓና ጥራይ ኣይኮነን። ኣብ ገዛእ ስድራ ቤቶምን ፈተውቶምን ኣፍቀርቶምን እዚ ስምዒት እዚ ስለ ዘማዕብሉ ናይ ቀረባ መሓዙቶም ከምኡ እውን ኣባላት ስድራ ቤቶም ንዝኾኑ ሰባት ክጎድኡ ፍጹም ምሕረትን ድንጋጽን የብሎምን። ዝበዝሕ እዋን ዕዉታትን ናይ መሪሕነት ቦታን ዝሕዙ ሰባት ምስ ዝኾኑ መላእ ሕብረተሰብ ክርምሱ ሓጺር ግዜ እዩ ዝወስደሎም። ዝኣምንዎ የብሎምን። ናርሲስት ሕሉፍ ነፍሰ ፍቕርን ኣንነትን ስለ ዝኾነ ይውንነየ ንዝብልዎ ጽባቐ ይኹን ዓቕሚ ተወስደለይ፣ ተሓደግኩ፣ ኣጥፍኡኒ ዝብል ስምዒት ዘስዓቦ ርግኣት ይጎድሎም። ኣይድቅሱን እዮም እውን። እዚ ከምዚ ዝኣመሰለ ረባሺ ስምዒታትን ሓሳባትን ወይ እውን እቲ ንኻልኦት ዝፍሕስዎ እከይ ግብሪ ድቃስ ይኸልኦም። ንደገ ዘይርእይዎ ፍርህን ራዕድን የሳቕዮም። ሬድዮ ኤረና፣ ናጻ ድምፂ ኤርትራውያን። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ወይኒ ሱሌማኒ፣ ክሳብ ሽዑ ሰሰናይ ንኹልና። ደሓን ቀንዩ። ክቡራት ሰማዕቲ፣ ነዚ ሎሚ ዝቐርብ ዘሎ መደብ ንምድላው ዝደረኸና እዚ ካብ ሃገረ ቻይና ተበጊሱ ሕጂ ኣብ ሙሉእ ዓለም ተላቢዑ ዘሎ ብስም ኮቪድ 19 ዝፍለጥ ለበዳ እዩ። እዚ ለበዳ እዚ ጠንቁ ኮሮና ቫይረስ ኮይኑ ክሳብ ሕጂ ልዕሊ 2 ሚልዮን ህዝቢ ኣብ ዓለም ኣጥቂዑ ልዕሊ 150,000 ሰባት ቀቲሉ ገና ኣብ ምስፍሕፋሕ ይርከብ ኣሎ። ነዚ ዓለም ለኻዊ ሓደጋ ዓለም ለኻዊ ፍታሕ ክግበረሉ ምተገበአ። ግን ዘይሳነ ውድድር ሃገራት፣ ሃገራዊ ረብሓታት ንዓለም ይሓቁና ስለ ዘሎ ኣይተኻእለን። እዚ ለበዳ ከዓ ነቲ ምስሕሓብ ኣጋዲድዎ ኣሎ። በንጻር ግን ኩሎም ህዝብታት ቅድሚ ሕጂ ተራእዩ ብዘይፈልጥ መንፈስ ኩሉ ፍልልይ ኣወንዚፎም ብዝድነቕ ሓድነት ነዚ ለበዳ ብሓባር ክምክቱ ንርኢ ኣለና። እዛ ናይ ኮሮና ባርዕ ብሓባር ክንስሕና ኢና እናበሉ ከም ሓደ ኣካል ኮይኖም ይተሓጋገዙን ይተሓላለዩን ኣለዉ። ነዚ ንኽገብሩ ዘገደዶም ኮሮና ቫይረስ ሃብታምን ድኻን ዓዃይን ንጉሳዊ ቤተሰብን ዘይፈሊ ንኹሉ ብማዕረ ዘጥቅዕ ናይ ሓባር ጸላኢ ምዃኑ ስለ ዝተገንዘቡ እዩ። ንሕና ኤርትራውያን ድማ ነዚ ለበዳ ብዝወሓደ ማህሰይቲ መታን ክንወጾ ከም ሓደ ስድራ ቤት ኮይንና ክንገጥሞ ኣለና። ሓቂ እዩ፣ ከምተን ብልጹጋት ሃገራት ልዑል ሞያዊ ዓቕሚ፣ ስነ ፍልጠታዊ ቁጠባ፣ ትሕዝቶ የብልናን። እንተኾነ በቲ ዘለና ህዝብና ንምድሓን ድሮ ብናይ ጥዕና ክኢላታትን ሚኒስትሪ ጥዕናን ላዕለዋይ ሓይሊ ዕማምን ዝምራሕ ናይ መኸተ መደብ ተበጊሱ ይስራሓሉ ኣሎ። ነዚ ተበግሶ ዕዉት ንምግባር ኣብ ውሽጥን ወፃእን ዘለና ኤርትራውያን ነዚ ወሪዱና ዘሎ ለብዒ ብሓባር ክንገጥሞ ግዴታ ኣለና። ሓቂ እዩ፣ ከም ኩሉ ኣህዛብ ፖለቲካዊ ፍልልይ ኣለና። እዛ እዋን ግን ደጋፊ መንግስትን ተቃዋሚ መንግስትን እናበልካ ምጉጅጃል ምትህልላኽ ኣይትፈቅድን እያ። ጽባሕ ነዚ ለበዳ ኮሮና ስዒርና ህላዌና ምስ ኣረጋገጽና ነቲ ፖለቲካዊ ቃልሲ ክነርከበሉ ኢና። ምኽንያቱ እዚ ንህላዌና ዝፈታተን ልዕሊ ፖለቲካዊ ምስሕሓብ ስለ ዝኾነ እዩ። ታሪኽና ከም ዝምስክሮ ኣብ እዋን ጸበባ ሃገርናን መንነትናን ኣብ ፈተና ክኣቱ እንከሎ ሰሚርና ጸላእትና ናይ ምምካትን ናይ ምንብርካኽን ታሪኽ ኣለና። ሕጂ እውን ነዚ ታሪኽ ንድገሞ። ካብዚ ሓቅታት እዚ ብምብጋስ እምበኣር ኣብ ወጻኢ እንርከብ ኤርትራውያን ነዚ ገጢሙና ዘሎ ዘይፈላለ ናይ ሓባር ጸላኢ መታን ክንዕወተሉ፣ ቀዳማይ ኩላህና ኤርትራውያን ውሽጥን ወጻእን ዘለና ሰሚርና ክኢላውን ቁጠባውን ዓቕምና ኣወሃሂድና ኣብዚ ኣንጻር ለበዳ ኮሮና ዝካየድ ዘሎ ዘመተ እጃምና ከነበርክት ግድን እዩ። ኣብዛ እዋን ትጽቢት ህዝብና ንሱ ስለ ዝኾነ። ካልኣይ፣ እቶም ኣብ ቅድመ ግንባር ኮይኖም ነዚ ለበዳ ዝምክቱ ዘለዉ ሞያውያን ኣሕዋትናን ኣሓትናን፣ ማለት ሓኻይም፣ ኣለይቲ ሕሙማት፣ ናይ ጥዕና ክኢላታት፣ ከምኡውን ካልኦት ሞያውያን ኣበርክቶኦም ከነድንቕ፣ ንምሕጋዞምን ምብርትዖምን ክንነጥፍ ይግብኣና። ነዚ እተዋህድ ላዕለዋይ ሓይሊ ዕማም ተሰኪማቶ ዘላ ከቢድ ዕማም ንምስልሳል ኣቀላጠፍቲ ደኣ እምበር ዓንቀፍቲ ኣይንኹን። ኣብ ገለ ሃገራት ተቐባልነት መራሕቲ መንግስታት ትሑት ስለ ዝኾነ፣ ካብኣቶም ዝምንጩ ሓበሬታ ኣብ ህዝቢ ተቐባልነት የብሉን። ኣብ ኤርትራ ግን እዚ ብሞያውያን ዝግበር ዘሎ ተወፋይነትን ጻዕርን ካብ ደቅና ዝተበገሰ ቅኑዕን ቅቡልን ምዃኑ ህዝቢ ፈሊጡ ብምሉእ ልቡ ክትግብሮ ክነተባብዕ ኣለና። ሳልሳይ፣ ነዚ ለበዳ ዝፍውስ መድሃኒት ክሳብ ሕጂ ኣይተረኽበን። ክከላኸሎ ዝኽእል ክታበት እውን ገና ኣብ መስርሕ እዩ ዘሎ። እታ ተሪፋ ዘላ ኣማራጺት ነቲ ሕማም ብኣጋ ምክልኻል ጥራይ እዩ። ንሱ ድማ ኣብ ፍልጠትን ንቕሓትን ነፍሲ ወከፍ ዜጋ ይምርኮስ። መድህን ህዝብና በቶም ናይ ጥዕና ሞያውያን ዝወሃብ ትምህርትን ምኽርን ምትግባር ጥራይ እዩ። ነታ ለበዳ ዝብድሃ ውልቀ ሰብ ደኣ እምበር ሓካይም ወይ ትካል መንግስቲ ኣይኮነን። ንምዝኽኻር፣ ኣብ ገለ ናይ ዜና ማዕከናት፣ ሶሻል ሚድያን በብእዋኑ ዝቃላሕ ግጉይ ኣስተምህሮን ሓበሬታን ኣሎ። ከም ኣብነት ንምጥቃስ፣ ንሕማም ኮሮና ዝፍውስ መድሃኒት ተረኺቡ ወይ ዝከላኸል ክታበት ኣሎ እናተባህለ ንህዝቢ ዘጋጊ ሓበሬታ ይዝርጋሕ እዩ። ነዚ ጸማም እዝኒ ሂብና፣ ነቲ ብወግዓዊ ማዕከን ሓበሬታ ሞያውያን ዝወሃብ ምኽሪ ምስማዕ ለበዋ ዘድልዮ ኣይኮነን። እሙናት ምንጭታት ከም ዝሕብርዎ፣ መድሃኒት ኮሮና ምናልባት ኣብ መወዳእታ ናይዚ ዓመት፣ ክታበት ድማ ድሕሪ ዓመት ወይ ዓመትን ፈረቓን ይርከብ ይኸውን ይብሉ። ካብ ኩሉ ዝገደደ ግን፣ ገለ ውልቀ ሰባት፣ ውድባት፣ ወላ እውን ኣካላት መንግስቲ ነዚ ለበዳ ከም ፖለቲካዊ መጋበሪ ተጠቒመን ህዝቢ ንምኽሳብ ዘመተ ዝገብራ ኣለዋ። እዚ ገበን እዩ ኣብዚ እዋን እዚ። ካብዚ እምነት ብምብጋስ እምበኣር፣ ኣብ ስደት እንርከብ ኤርትራውያን ሞያውያን ጥዕና ኣስተምህሮ ብዛዕባ ምክልኻል ሕማም ኮሮና ብመገዲ ናይ ዜና ማዕከናት፣ ማለት ቴሌቪዥን ኣሰና፣ ኤሪሳት፣ ኤሬና ንምቕራብ መደብ ኣውፂና ኣለና። እቲ መደብ ከምቲ ኣብ መእተዊ ዝተጠቕሰ መዓልታዊ ኮይኑ ብቋንቋ ትግረን ትግርኛን ክፍኖ እዩ። ስደት ወላ እኳ ካብቲ ህልዊ መነባብሮ ህዝብና እንተርሓቐና፣ እነቕርቦ ኣስተምህሮ ኩሉ ዜጋ ክርድኦ ዝኽእል፣ ፍሉይ ኩነታት ሃገርና ኣብ ግምት ዘእተወ፣ ንምትግባሩ ዘየጸግም፣ ኣብ መጽናዕቲ ዝተመርኮሰ ክኸውን እዩ። ትሕዝቶ ናይቲ ኣስተምህሮ ነቲ ኣብ ኤርትራ ብናይ ጥዕና ሞያውያን ዝወሃብ ዘሎ ትምህርትን መምርሕን ንምርጓድ ዝዓለመ ደኣ እምበር፣ ንዕኡ ንምትካእ ወይ ፍሉይ ትምህርቲ ንምቕራብ ኣይኮነን። ኣብ ርእሲኡ፣ ኣብ ዘለናዮ ከባቢታት ብዛዕባ ለበዳ ኮሮና ቀጻሊ መጽናዕቲ ስለ ዝካየድ፣ እዋናዊ ዝኾነ ሓበሬታ ንህዝቢ፣ ብፍላይ ድማ ነቶም ኣብ ስራሕ ተዋፊሮም ዘለዉ ናይ ጥዕና ሞያውያን ከነቕርብ ኢና። ነዚ ለበዳ ዝምልከት ኣብ ስነ ፍልጠታዊ መጽናዕታት ዝተመርኮሰ ዝወጽእ ጽሑፋት በብእዋኑ ናብ ሞያውያን ብቐጥታ ንምብጻሕ ክንፍትን ኢና። ሕማም ኮሮና ቀዳማይን ሳልሳይን ዓለም ብማዕረ ዘጥቅዕ ዘየዳሉ ለበዳ ኮይኑ፣ ኣብ ዝጸዓቐ ህዝቢ ዝነብረሉ ዓበይቲ ከተማታት ካብ ሰብ ናብ ሰብ ንምትሕልላፍ ምቹእ ባይታ ስለ ዝረክብ፣ ኣብ ምዕቡል ዓለም ዝያዳ ከጥቅዕ ይረአ ኣሎ። ከምኡ ስለ ዝኾነ፣ 70 ካብ ሚእቲ ካብቲ ዝተጠቕዐ ህዝቢ ነባሪ ናይቲ ምዕቡል ዓለም እዩ። ኣብዚ ድኻ ዓለምና ግን መነባብሮና ኣብ ምጡናት ከተማታት፣ ንኣሽቱ ዓድታት ስለ ዝኾነ፣ ሰበኽ ሳግማዊ ህዝብና ኣብ ምንቅስቓስ ስለ ዝነብር፣ ምስቲ ድሩት ቁጠባዊ ትሕዝቶ ብተዛማዲ ተፈናቲትና ክንነብር ስለ ዘገድደና፣ ምስፍሕፋሕ ናይቲ ቫይረስ ዘገምታዊ ኮይኑ ኣሎ። እንተኾነ፣ ብሰንኪ ድኽነት ሕማም ናይ ምጽዋር ዓቕሚ ህዝብና ተጸንቂቑ ስለ ዘሎ፣ ብሓደ ወገን፣ በቲ ካልእ ድማ ብሕዱር ሕማም ዝተደነሰ ህዝቢ ምስቲ ዘይተማልአ ኣገልግሎት ጥዕና ተደራሪቡ ንመጥቃዕቲ ለበዳ ኣቃሊዕዎ ኣሎ። እዚ ነቲ ምክልኻል ለበዳ ዘመደ የኽብዶ እዩ። ነዚ ቫይረስ ንምክልኻል ዝካየድ ዘሎ ቀጻሊ ዘመተ ጭቡጥ ውጽኢቱን ብግብሪ ንርኢ ኣለና። እንተኾነ፣ ነቲ መምርሒ ሸለል ዝብሉ ደጊምካ ደጋጊምካ ምዝኽኻር ኣድላዪ ስለ ዝኾነ፣ ነተን መሰረታውያን ዝኾና ኩላትና ክንትግብረን እንኽእል ኩሉ ዜጋ ድሮ ዝፈልጠንን ዝተማህረንን ኣርባዕተ ጉሉሓት መምርሒታት ኣሕጽር ኣቢለ ክጠቅስ እየ። ቀዳመይቲ መምርሒት ኣካላውን ማሕበራውን ምፍንታት እያ። ኮሮና ቫይረስ ካብቲ ዝተጠቕዐ ሰብ ምልክት ሕማም ዘለዎን ምልክት ዘይብሉን ብሰዓል፣ ብንጥሾ ወይ ብዘረባ ካብ ኣፍ ብዝነጥር ምራቕ ካብ ሓደ ሰብ ናብ ኣብ ከባቢኡ ዘሎ ክሳዕ 2 ሜትሮ ማለት ሰለስተ ስጉምቲ ነጢሩ የላግብ። ነዛ ዕድል እዚኣ ንምዕጋት እዩ እምበኣር ኣብ ምሉእ ዓለም ዘለዉ ሊቃውንቲ ከም ዘረጋገጽዎ ናይ 2 ሜትሮ ወይ ሰለስተ ስጉምቲ ምፍንታት ነቲ ኮሮና ቫይረስ ካብ ሓደ ሰብ ናብቲ ካልኣይ ካብ ምስጋር ይዓግቶ ስለ ዝኾነ ንምቅርራብ ዘገድድ ምትእኽኻብ ሰባት ከም መርዓ፣ ሓዘን፣ ኣብያተ ትምህርቲ፣ ኣብያተ ማእሰርቲ፣ ወተሃደራዊ ታዕሊም፣ መሳጊድ፣ ኣብያተ ክርስቲያን ንውሱን እዋን ክሳዕ እዛ ለበዳ ትዳኸም ክዕጾ ኣለዎ። እዚ ኣብ ምሉእ ዓለም ዝተወስደ እሞ ውጽኢት ዘርኣየ ወሳኒ ስጉምቲ እዩ። ካልኣይ ኣፍን ኣፍንጫን ምኽዳን ወይ ምሽፋን እዩ። ኩሉ ሰብ እንተላይ ዘይሓመመ ኣፉን ኣፍንጭኡን ክኸድን ግድን ዝገብሮ፣ እቲ ጥዑይ ዝመስል ሰብ ምናልባት ዝተለኽፈ ግን ምልክት ሕማም ዘየርኣየ ክኸውን ስለ ዝኽእል፣ ንኻልኦት መታን ከይልክም ኣፉን ኣፍንጭኡን ክሽፍን ኣለዎ። እዘን ክልተ መሳኹቲ ኣካላትና፣ ማለት ኣፍን ኣፍንጫን፣ መእተውን መውጽእን ናይቲ ኮሮና ቫይረስ ስለ ዝኾና፣ ምሽፋን ብኢድና ኣፍና ወይ ኣፍንጫና ካብ ምሓዝ እሞ ነቲ ቫይረስ ካብ ምልጋብ ይዓግተልና። እቲ መሸፈኒ እንተተረኺቡ ኣብ ፋብሪካ ዝስራሕ ማስክ ወይ ማስኬራ ክኸውን ይምረጽ። እንተዘየለ ግን ካብ ዝኾነ ዓለባ ማስኬራ ክስራሕ ይከኣል እዩ። ብዝተረፈ ነጸላ፣ ሻርባ፣ መንዲል፣ ልውየት እውን ይከላኸል እዩ። ስለዚ ሰብ ቀሪብካ ክትዛረብ ግዲ እንተኾይኑ ኣፍካ ምኽዳን ንነብስኻ ንምክልኻል ጥራሕ ዘይኮነስ እቲ እትቐርቦ ሰብ ንምድሓን እውን እዩ። ክዝከር ዘለዎ ልዕሊ 65 ካብ ሚእቲ ካብቶም ዝተለኽፉ ምልክት ሕማም ኣየርእዩን እዮም፣ ግን ሕማም ከመሓላልፉ ይኽእሉ እዮም። በዚ ምኽንያት እዚ ዋላ እኳ ዝበዝሑ መንእሰያት በቲ ሕማም ዘይጥቅዑ ተኾኑ፣ ነቲ ቫይረስ ናብቶም ተነቀፍቲ ኣረጋውያን ከምኡውን ሕዱር ሕማም ዘለዎም ከየመሓላለፉ ክሽፈኑ ኣለዎም። ሳልሳይ ኢድካ ደጋጊምካ ብሳሙና ምሕጻብ እዩ። ብፍላይ ግዳም እንተወጺእካ ወይ ኣቕሓ ካብ ግዳም እንተ ኣልዒልካ ኢድካ ብሳሙና ምሕጻብ ግድን እዩ። ነዚ ክንገብር ዘገድደና ኮሮና ቫይረስ ኣብቲ ከባቢኡ ዝርከብ ኣቕሓ፣ ክዳን፣ ማዕጾ፣ ወላ ምድሪ ቤት ንኣስታት 12 ሰዓታት ከይሞተ ክጸንሕ ስለ ዝኽእል እዩ። ነቲ ዝተበከለ ኣቕሓ ወይ ማዕጾ ወይ ካልእ ዝተንከፈ ኣፉ፣ ኣፍንጭኡ ወይ ዓይኑ እንተሒዙ ክለግቦ ስለ ዝኽእል ብሳሙና ኢድካ ምሕጻብ ክዝውተር ኣለዎ። ማይ ኣብ ዘይብሉ ኩነት ከ ንዝብል ሕቶ ንምምላስ ቀሊል ኣይኮነን። ግን ስቕ ካብ ምባል ዝሓሸ ኣማራጺ እቲ ቫይረስ ረስኒ ስለ ዘይጻወር ኢድካ ኣብ ሓዊ ምጽላው ክቐትሎ ይኽእል እዩ። ኣብ ማይ ዘይብሉ ኩነት እንታይ ይገበር ዝብል ሕቶ ንምምላስ ዝተገበረ መጽናዕቲ ስለ ዘየለ፣ ንድሕሪ ሕጂ እውን ዝግበር ስለ ዘይመስለኒ፣ እዚ ካብ ትዕዝብትን ተመክሮን ዝተበገሰ ማዕዳ እዩ። ራብዓይ ኣብ ቤት ምጽናሕ እዩ። ክሳዕ መን እዩ ሕሙም መን እዩ ጥዑይ ብመርመራ ዝድለ፣ ብጀካ እቶም ብስራሕ ዝንቀሳቐሱ ሰባት፣ ኩሉ ሰብ ኣብ ገዝኡ ኮፍ ክብል ኣለዎ። ኣብ ውሽጢ ገዛ እውን እዘን ኣብ ላዕሊ ዝተጠቕሳ ኣርባዕተ መምርሒታት፣ ማለት ምፍንታት፣ ምሽፋን፣ ኢድካ ምሕጻብ፣ ብዝተኻእለ መጠን ምዝውታር ኣገዳሲ እዩ። እዘን መባእታውያን ግን ወሰንቲ ምኽርታት ብኹሉ ዜጋታት እንድሕር ተተግቢረን፣ እዚ ለበዳ ክዕገት እዩ። እተን ነዚ ዘየዘውተራ ሃገራት እየን ኣብዚ እዋን ብኣሽሓት ዜጋታተን ክሞቱ ንርኢ ዘለና። እዚ ድሮ ዝሰማዕኩሞ ማዕዳ ምዃኑ ፍሉጥ እዩ። እንተኾነ ምዝናይ ብምድግጋም ጥራይ እዩ ክሰዓር ዝከኣል። ኣብዚ እዋን እዚ ለበዳ ኣብ ገለ ሃገራት እናነከየ ይኸይድ ከም ዘሎ ሓበሬታ ኣሎ። ኣብ ካልኦት ድማ ይጅምርን የስፋሕፍሕን ኣሎ። ኣፍሪቃ ካብተን ሕጂ ዝጅምራ ዘለዋ ክፍለ ዓለም እያ። ኣብዚ ቀረባ እዋን ዓለማዊ ውድብ ጥዕና ከም ዝሓበሮ ኣፍሪቃ ኣብዚ እዋን ብኣሽሓት ዝቑጸሩ ሕሙማት እኳ እንተለዋ ኣብ ውሽጢ ኣዋርሕ ናብ 10 ሚልዮን ክዓርግ እዩ ይብሉ። ኣብ ኤርትራ ዘሎ ውሑድ ቁጽሪ ሕሙማት ኮሮና እቲ ለበዳ ይብገስ ስለ ዘሎ ደኣ እምበር ይውድእ ስለ ዘሎ ኣይኮነን። ኣብ ርእሲኡ ካልኣይ ደግሲ ከም ዘሎ ምዝካር እውን ኣገዳሲ እዩ። ኣብ መወዳእታ ለበዋ ነዞም ኣብ ስደት ዘለዉ ኤርትራውያን ከቕርብ እየ። ሓቂ እዩ፣ እዚ ለበዳ ንኩላህና ኣራኺቡልና ኣሎ። እንተኾነ ብዘሎና ዓቕሚ ነቲ ጽጉም ክፋል ህዝብና ሓገዝና ብዓይነት ኮነ ብገንዘብ ከይፍለዮ እላቦ። ብገንዘብ ዝግበር ሓገዝ ኣብቲ ተጠቃሚ ኣብ ኢዱ ክበጽሕ እንከሎ ዝያዳ ጠቓሚ ስለ ዝኸውን ብቐጥታ ዝበጽሓሉ መገዲ ምርካብ ዝበለጸ እዩ። ነዚ ንምጥቃስ ዝደረኸኒ ኣብዚ እዋን ካብ ዓባይ ብሪጣንያ ናብ ምብራቕ ኣፍሪቃ ዝለኣኽ ገንዘብ ብ80 ካብ ሚእቲ፣ ካብ ዓዲ ጥልያን ዝለኣኽ ድማ 90 ካብ ሚእቲ ጎዲሉ ኣሎ። ኩላህና ከም ንፈልጦ ግን ናይ ህዝብና ድኽነት ፍሉይ እዩ። እዛ ለበዳ ድማ ዝያዳ ኣትክያቶ ኣላ። እቶም ኣብ ስደት ዘሎና እጃምና ክንገብር እንተኽኢልና ዝያዳ ምዝኽኻር ዘድልዮ ኣይመስለንን። ስለዚ ኩላህና ብሓባር ነዚ ወሪዱ ዘሎ ሓደጋ ተረዲእና ንነብስና ንምክልኻል ጥራሕ ዘይኮነስ ንስድራና፣ ጎረባብትና፣ ብሓፈሽኡ ድማ ቀረባን ርሑቕን ዘሎ ህዝብና ክንከላኸል ሓላፍነት ኣለና። ንነብስና ምክልኻል ንህዝቢ ምክልኻል ምዃኑ ኣይንዘንግዕ ሓደራ። የቐንየለይ። ዝለዓለ ክብሪ ንሰማእታትና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ኤረና። هنا إذاعة إرينا الدولية.